ساعات شعت أخي لوزينا وفنونا في المال زخوركم تعذبتنا خمي تمسيون لما عربي سلسة بس دالوه هقراون زيناتات حيزلكم قريبا زلهو أديب عبدي فلما أرسل زينا أما حدار دو باقي بحري مش نبرت اللوزبا أرعتها بتقبال مدبات المعرضتيو أبنو زبا بريخ نتفتات معكا ماين حمدن بتصبقي سلاسل الله ኣብ ዝባዶ ባቂሕ ባሕሪን ዝባርዓታ ህቡብላብ ንብረትን ጥሪትን ጉድኣት ኣውሪዱ ቱርኪ ምስ እስራኤል ንዝፀንሓ ንግዳዊ ዝምድና ከም ዝወግን ትፈልጦ ኣፍሪቃ ኣብ ከተማ ጎማ ዲሞክራስያዊት ሪፐብሊክ ኮንጎ ዝተኻየደ መጥቃዕቲ ቦምባ ሰብኣዊ ክሳራታት ውሪዱ ቻይና እንሶ ወርሒ ናይ ምእካብ ተልእኮ ዝሓዘ ሰብ ኣልቦ መኮርኮር መዓውት ዝርዝር ዜና ኣመሓዳሪ ዱባ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ምስ ነበርትን ዝባርዕታ ብተራ ህዝቢ ኣብ ምዕዋት ልምዓታዊ መደባትን ተዛመድቲ ጉዳያትን ዘተኮረ ርክባት ኣካይድዎም ኣብቲ ካብ 23 ክሳብ 26 ሚያዝያ ምምሕዳራት ከባቢ ኣዩመን ኢግሮሊ ሓማርቲ ኣለትን ሓውሲ ከተማ ጢዖን ዘካየዱ ርክባት ኣምባሳደር መሐመድ ስዒድ ንውጥን መደባት 5 ዓመታት ብሓፈሻ ኣብ ቀረብ ኣገልግሎታት ማይ ትምህርቲ ጥዕናን ፅርግያን ድማ ብፍላይ ብዝርዝር ገሊፆም ዝተወደበ ሓይሊ ዓጋተ ከም ዘይብሉ ዝተቐሰ ኣምባሳደር መሐመድ ስዒድ ነዚ ኣብ ምምሕያሽ መነባብሮ ህዝቢ ፍሉይ ኣተኩሮን ቆላሕታን ዝገበረ መድረኻዊ ዕማም ንምዕዋት ህዝቢ ውዳቤታቱ ከሕይልን ማእቶታዊ ባህርያዊ ከጉልሕና ዘኻኺሮም ንኹነታት ትምህርትን መጻእ መደባትን ዝምልከት መብርሂ ዝሃበ ሓላፍ ጨንፈር ትምህርቲ ኣቶ ሓጎስ ኣድሓና ብወገኑ ብቕዓት ትምህርትን ምሕያል ኣብ ዝተኻየደ ዋዕላ ብመሰረት ዝሓለፈ ውሳኔታት ቅድሚ ምጅማር ዓመተ ትምህርቲ 2023-2024 ኣብ ኩለን ዓድታትን ቁሸታትን ዝተኻየደ ጎስጓስ ውፅኢቱ ዘተባብዕ ስለ ዝኾነ ነዚ ምዕቃብ ተሳታፍነት ኣብ ማኣዲ ትምህርቲ ንምዕባይ ብዝለዓለ ከም ዝስራሕ ሓቢሮም ኣመሓዳርኑ ዝባርዓታ ኣቶ ሃብታ ኣብ ገብረ ኣብ ብግድኡ ህዝቢ ኣብ ምስራሕ ተወሰኽቲ መምሃሪ ክፍልታትን መጸበይ ነፍሰ ጡራትን ዝገብሩ ዕዙዝ ተሳትፎ ብዝለዓለ ክቕፅላ ዘኻኺሮም ተሳተፍቲ ብወገኖም ተወጢኖም ዘለዎ መደባት ዝጸንሖም ጸገማት ምፍታሕ መስተርሆ ዝፈጥሩን መነባብሮም ዝመሓይሹን ስለ ዝኾኑ ንምዕዋቶም ሰብኣውን ንዋታውን ጸጋታቶም ኣዋሂዶም ከም ዝሰርሑ ኣረጋጊጾም ኣብ ንውዝባ ዓዲ ቀይሕ ብ30 ሚያዝያ ንውዳበ መንእስያት ሰራሕተኛታት ትካላት መንግስቲ ሰሚናር ተኻይዶ ኣብቲ ኣብ ኣገዳስነት ፍልጠትን ሓበሬታን ህልው ምዕባለ ቴክኖሎጂ ከምኡውን ተራ መንእስያት ኣብ ሕብረተሰብ ዘተኮረ ሰሚናር መንእስያት ሰራሕተኛታት ናይ ምንባብ ባህሊ ብምስራፅ እቲ ዝደለ ፍልጠት ንምቕሳም ኣበርቲዖም ክሰርሑ ሓላፈ እማማትኤ ኣብቲ ንውዝባ ኣቶ እብራሂም ባሮለ ፀዊዖም ኣብ ወንበር ውዳበ መንእስያት ሰራሕተኛታት ኣቶ ተስፋ ማርያም ለገሰ በወገኑ መንእስያት ንቕሓቶም ብምራኽ ውዳቤታቶም ብምድልዳል ቴክኖሎጂ ብምዕጣቕን ቁኑዕ ስነ ምግባር ብምኽታልን መደባት ህንፀት ክቕልሱ ትፅቢት ከም ዝግበር ሓቢሮም ኣመሓዳርን ዞባ ዓዲ ቀይሕ ኣቶ ሃብታይ ተስፋ ዝግበ ወገኑ ኣፍልጦም ብቕዓትን መንእስያት ክምባል ንዝካየድ ጎስጓስ ብምጓስ ደገፍ ናይ ኩለን ኣካላት ከይፍልዮ ኣዘኻኺሩ ኣብ ዞባ ማእከልን ዞባ በሪኽ ንጥፈታት ምዕቃብ ማይን ሓመድን ብፅቡቅ ይሰላሰል ከም ዘሎ ሓላፍ ቤት ፅሕፈት ሕርሻ ኣብቲ ንዞባ ኣቶ ማጆር መንግስቲ ኣብ ሓቢሮም እቲ ካብ ዝሓለፈ ወርሒ ለካቲት 2024 ጀሚሩ ኣብ ኩለን ምሕዳራት ከባቢ ዝሰላሰል ዘሎ መደብ ምስራሕን ምፅጋንን ሕርሻዊ ዛላ ክትርን ቅናታዊ ዛላን የጠቓልል በዚ መሰረት መዓልታዊ ብተሳትፎ ካብ 100 ክሳብ 300 ዓቕሚ ሰብ ልዕሊ 1000 ሄክታር ሓድሽ ሕርሻዊ ዛላ ክስራሕን 47 ሄክታር ክፅገንን ከሎ ክሳብ ምጅማር ወቕቲ ክራማት 123 ሄክታር ቅናታዊ ዛላ ክስራሕ መደብ ኣሎ እዚ ከምዚ ኢሉ እንከሎ ኣብቲ ንኡስ ዞባ ትርከብ መደበር ፈልሲ ኣብ ክራማ ዝትከል ልዕሊ 400,000 ፈልስታት ተዳሉ ከም ዘላ ዝሓበረ ኣቶ ማጆር ካብዚ 240,000 ኣብ መፋርቅ ወርሒ ሰነ ጎዳጉዲ ምድላው ብኮም ደረጃ ዝትከል ምዃኑ ብሪሂቦም
أمنو زباكرن كما بعد حساب كلاي درجة زركب أبيات تمرت استساتفو قناة سبورتن بهلن بحدا جنبت أب ستاديوم كرن تزازيمو أبتا أب سبورت قعسو أجري مربب سكيعتنا أتلتيكسن أب بهلن سنة ببن دما دراما تلهيت مدرن حفشا فلتاتن زتقلل قناة أب 59 غانتاتات استحقفو 1280 كلتن تمهارت ساتيفوم أبيت صفات مرتن زباكرن حلاف أهادو سبورت بهلن تعنان ممرتو ولد بيتروس علامات ملكع وددر سلاسل مدبات تمهارو غون أكاديميا وفلتات بسبورتن تبابن توسكيسوم كعبيون زنباليوم كلاليون كم زخنا قليتوم أما حدار ختماكرن أتورزنر أيابوغنو أقدا سنة نتفتات بهلن سبورتن أب تمهارون مزايومن بمتكاس زيادة ورادر تخينوم نخقربو نايكولن أبيات تمرت تبقو سوخيل تلابيوم أما مداتا نستعوتو شلمات تعديلو أمنو زبا كوليج كاب حدا حساب سلسته ورحي أبزو سده موياون سيفيكاون سلطناتا سساتفو أستات كلتميتن سوسان تمهارون من أسياتن تمريغم السلطنا قدم يرديت مودادنا وتصحيو ساعات إلكترونيكس كمون محبراو سنفلتز تغالل منبارو حلافة هماماتي إيه أبتنو زوا من أسي هاي لبرحب بيروم ግዚያዊ ሓላፋ ሃማማት እዩ ዞባ ጋሽ ባርካ አቶ ማሪቆስ ግርማጽን በወገኑ ሙያውን ሲቪካውን ስልጠናታት ኣብ ህንፀት ብቑዓት መንእስያት ዘለዎ ማስተዋጽኦ ብቐሊል ስለ ዘይግመት ሃማማት ምስ ቀዳምነታት ተሰሪዑ ብዕቱብ ይሰርሓሉ ከም ዘሎን ከም ዝቕጽሎም ብምሕባር ሰልጠንትን ዝቐሰሞ ፍልጠትን ሙያን ብውልቃዊ ጻዕር ብምዕባል ኣብ ነፍሶምን ከባቢኦምን እወታዊ ለውጢ ንምምጻእ ክጽዕሩ ኣተሓሳሲቦም ኣመሓዳር ዞባ ጎልጅ ኣቶ ደሴ ዝርአ ሚካኤል ድማ ሃማማት ዘካየዶ ዘሎ ጻዕር ንኽዕወት ደገፍ ማሕበራት መንግስትን ሕብረተሰብን ከም ዘድልዮ ኣገንዚቦም إذا خمسين كله أمنوس زباتات جولج مولكن هايكوتان كنو دابيتات منسيات كايدن كله أب جولج مولكن دما بهجرافتنا شامنا يكفلي لعلنا تبين زمتو تمهارو شلمات تنفيدا كم تعدلو كيلات إيرينا حبيرم أب زبادو باقي بحرين وزبار عتاد درون استحاو صبرتو حبوبلا أب طريتن نبرتن قدات أوريدوم بتبع سران شدي شميازيا استغستت فترة وحدقا أمام محدارات كبابي بحيتان عدايلون عسرتات أو أيتا 5% عسرتات طريت كم زموتان اتدونجيوز بزحن حبري تفليتوم زاقيت بستقبر داساس أبرا من محدار كباب بحيتان 290 نوايت عنون كله أم محدار كباب عدايلو دما 4 بايتي كم زفرسان أسران كلتان تلبقين حدقا ملين كم زموتون كفلت تخيلو نسعب زينا وصايب دقيمنا نكتالكم بخبرنا عدم زينا وصايب تركي مس إسرائيل نصنح نقداو زمدنا كم زون زفتو بخلتا قنبت بوقع فليتا تركي ناس قمت زوسدت إسرائيل لابل علوش متكازات كايدون زل ألمام دبداب بمقوام مخانو وتدبداب كساب زي قوارز ادما نتزمدنا نام نبور كم زي تملسو قليز علام منكس تركي تأسست 35 شح برجس فلسطينيين قتيل زلو دبداب إسرائيل دو كبل تدقاقام تصوعيت كقرب متنحي فلات كولومبيا ومتمساسة مخنيات مس إسرائيل تنحى دبلوماسيا وزمدنا خمس بتغت بريزيدنت غوستافو بيترو بحدو قنبت كمز قلت يذكر أذا خمسين كله عراق وعطو جلة بخلته قنبت أب كتما تل أبيب أب العلي زركب مأكل تكال سلي إسرائيل دبداب ميسايل كمز كايدة مع كنا زينا كالحين يخون بر بتدبداب نزور دسب أو يخون واتاو خسارات زقلت حبريتا زاقيت يلن بخلوغن إسرائيل أبلع علوش متكازات كايدو بزلا دبداب نزعانو تحت غرصي داقم نمهنات لعلي 4 بليون دولارن 8 عامتات قزين كوست كم زغيل ودو حبرات هاقرات أفليتوم اتعنوت علمنا دحر خلا يوقع علم بخينات كابز رأي تخسرة زعبي مخانو اتودب أفليت الله أم برقاو ديمقراطية ريبوبليك كونغو أم مونغو سراويت منغسن عطو جلة ام 23 زكاي زلو عتقاو جت بزحايل ملكعو ابز قتللو اب تخبا بز عبيت ابز هونت كتما غوما بستخايد متقعت بومبا 10 برجس كم تقتلو اقول دو زينا شنوا اغاويحام اتلوم سلسة قنبت استفزم متقعت بومب خابت عتقاو جت نيووتوم سقيوم نابتا ختماز وحازو تمازابلتي ابز تعقبلو مع عسكري تخايدوم حيالو زغسلو بمهلاهم قطر موتات كزايد كم زغيليوم سمز تهاجر اميتوم حلافنت نايت متقعت زوسده اكال كواتا زيله اتعطو جله قداماي طرطر مخانيو زحبر زلو
ቻይና ቅምሶ ወርሒ ናይ ምእካብ ተልእኾ ዝሓዘ ሰብ ኣልቦ መንኮርኮር ሎም 3 ጉንበት ብዓወት ወንጪፋ በቲ 53 መዓልታት ከም ዝወስድ ዝተገልጸ ተልእኾ እታ መንኮርኮር ኣስታት 2 ኪሎ ግራም ቅምሶ ካብ ወርሒ ሒዛ ክትምለስ ትፅቢት ይግበረላ። እታ መንኮርኮር ተምጾ ቅምሶ ካብቲ ብዙሕ ዘይተዳሰሰ ደቡባዊ ዋልታ ወርሒ ብምዃኑ ነቲ ጠፈራዊ ተልእኾ ብዓይነቱ ናይ ፈልማ ከም ዝገብሮ ይግለጽ። ህዝባዊት ሪፐብሊክ ቻይና ኣብ ዓውዲ ጠፈራዊ ምርምር ቅልጡፍ ገስጋስ ካብ ዘርእያ ዘለዋ ሃገራት ዓለም ምዃና ጸብጻባት ይጠቕሱ። እታ ሃገር ኣብ 2030 ጠፈርተኛታት ናብ ወርሒ ንምልኣኽ ዓሊማ ትሰርሕ ከም ዘላ እዩ ዝግለጽ። ቁጠባዊ ዘይምዕሩይነት ዓለምና በብዓመቱ እናወሰኸ ይመጽእ ከም ዘሎ ጸብጻባት ቁጠባ ሓቢሮም። እዚ ዝግለጽ ዘሎ ኣስታት 2 ሲሶ ሃብቲ ዓለም ኣብ ኢድቶም 100ዊት ዘቕሙ ሃብታማት ኣትዩ ከም ዘሎ ድሕሪ ምቅልሑ እዩ። እቲ ኣሃዝ 2 ዕፅፊ ናይ ትሑት ኣታዊታት ዘለዎ ህዝቢ ዓለም ዝውንነ ቁጠባ ምዃኑ እዮም እቶም ጸብጻባት ብተወሳኺ ዘነጽሩ። ቁጠባዊ ፀገም ናይ ዘለዎም ሰባት ቁፅሪ ንዓበየ ዝመፀሉ ዘሎ እዋን ብኣንጻሩ ኣታዊታት ናይቶም ሒደት ሃብታማት ዕለታዊ ብገምጋም ብ2.7 ቢልዮን ዶላር ከም ዝውስኽ ኣብቲ ጸብጻብ ተጠቒሱሎም። ፍልልያት ንምፅባብን ጽጉማት ንምርዳእን ኣብ ልዕሊ እቶም ሃብታማት ቀረፅ ምውሳኽ እዋኑ ምዃኑ ክኢላታት ቁጠባ ክመኽሩ ጸኒሖም ኣለዉ። ኣብ ኣታዊታት ናይቶም ሃብታማት ክውስኽ ዝኽእል 500ዊት ቀረፅ ዓመታዊ 2 ቢልዮን ሰባት ካብ ድኽነት ከውፅእ ከም ዝኽእል እዩ ዝግለጽ። ኣብ ሃገራት ደቡብ ኤስያ ብሰንኪ ብከለ ኣየር ዕምሪ ወዲ ሰብ ብኣስታት 500ዊት ከም ዝጎደለ ጸብጻባት ውድብ ሕቡራት ሃገራት ኣነጺሮም። ፍርቂ ናይቲ ብሰንኪ ብከላ ብደረጃ ዓለም ዝጠፍእ ህይወት ኣብ ባንግላዴሽ፣ ህንዲ፣ ኔፓልን ፓኪስታንን ከም ዘጋጥም ኣብቲ ጸብጻብ ተጠቒሱሎም። ዓመታዊ ብደረጃ ዓለም ልዕሊ 6 ሚልዮን ሰባት ምስ ብከለ ኣየር ብዝተሓዝ ጠንቅታት ከም ዝሞቱ ክግለጽ እንከሎ ዝበዝሑ ካብኣቶም ቆልዑ ምዃኖም ይጥቀስ። እቲ ኣሃዝ ዓመታዊ እናወሰኸ ይመጽእ ከም ዘሎ ዝጠቕሱ ክኢላታት ሃገራት ነቲ ክስተት ንምግታእ ሓበራዊ ጻዕርን ክሒላ ጸዊዖም። ብከላ ከባቢ ኣብ ህይወት ሰባት ጥራይ ዘይኮነ ኣብ ልዕሊ ካልኦት ፍጡራት እውን ከቢድ ሃስያይ ውርድ ከም ዘሎ ጸብጻባት ይርድኡ። እቲ ተርእዮ ክሊማዊ ምዝባል ኣብ ምግዳድ እውን ኣሉታዊ ተርእዮ ይፃወት ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣብ ደቡባዊ ምዕራብ ጀርመን ዝተኸስተ ብርቱዕ ዝናብ ዘሰዓቡ ሓደጋታት ዕለቕልቕ ኣብ ንዋት ጉድኣት ብምውራድ ንማሕበረ ቁጠባዊ ህይወት ህዝቢ ብኣሉታ ጸሊዎ። መሰረት ጸብጻባት ሜትሮሎጂ ኣብ ከተማ ፍራንክፈርትን ከባቢያን ኣብ ውሽጢ ሒደት ሰዓታት ኣብ 1 ትርብዒት ሜትሮ ክሳብ 50 ሊትሮ ዝናብ ከም ዝወቕዐ ዝግለጽ ዘሎ። በቲ ተፈጥራዊ ሓደጋ ኣብ ልዕሊ ኣባይቲ መካይንን ካልእ ተጻቕርትን ዕንወት ከም ዝወረደ ማዕከናት ዜና ቃሊሐን። ብዘይካዚ ጎደናታት ብምዕልቕላቑ ንምንቅስቓስ ተሽከርከርቲ ብደው ኮይኑ ከም ዝወዓለ ንዝተኸርደኑ ንምርዳእ ድማ ኣህዱታት ሲቪላዊ ድሕነት ከም ተዋፈራ ተሓቢሩ። እቲ ኩነታት ኣብ ዝቕጽል መዓልታት እውን ክቕጽል ከም ዝኽእል ዝእምቱ ሓበሬታ ስለ ዘሎ ሰመዚ ጀርመን ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ነዚ ሰዓት ዝተዳለወ ዜና መሰናዶ ንምዛም ቀንነጥታቱ ክደግመልኩም። ኣመሓዳሪ ዶባዊ ቀይሕ ባሕሪ ምስ ነበርቲ ንዞባ ራዕታ ኣብ ተግባረ መደባት ልምዓት ዘትዩ። ኣብ ንዞባ በሪኽ ንጥፈታት ምዕቃብ ማይን ሓመድን ብጽቡቕ ይሰላሰል ኣሎ። ኣብ ዞባ ደቡባዊ ቀይሕ ባሕሪ ንዞባ ራዕታ ህቡብላ ኣብ ንብረትን ጥሪትን ጉድኣት ኣውሪዱ። ቱርኪ ምስ እስራኤል ንጸንሓ ንግዳዊ ዝምድና ከም ድውን ዝፈትሑ ኣፍሊጣ። ኣብ ከተማ ጎማ ዲሞክራስያዊት ሪፐብሊክ ኮንጎ ዝተኻየደ መጥቃዕቲ ቦምባ ሰብኣዊ ክሳራታት ወሪዱ። ቻይና ቅምሶ ወርሒ ናይ ምርካብ ተልእኮ ዝሓዘት ሰብ ኣልቦ መንኮርኮር ብዓወት ወንጪፋ። ባርከስ ዝኸርኩም ተዓዘብትን ሎሚ ዓርቢ 3 ጉንበት ሰዓት 9 ምሽት ዝተዳለወ ዜና መሰናዶ ኣብ ተዛዚሙሎ ስለምክታልኩም ንምስገን ብወገንና ብሩኽ ምሸት።